سلام كبرى سمعتي لومي سولس 11 سنة 2024 እዩ مكتالكم بخبرنا عدمكو زينا كقدمي أرسات نو حيالو إرتراوين بروفيشنال تقدادمتي 13 سنة أبز جمر شامبيون قردم بشكلتا إرترا كساتو فيهم إرترا بمسمر تليفون وي ADSL ليتاوي أقلقلوت إنترنت أبزوباتات كجمر مخانو تحبيرو بانك عالم ندرجة لعلي 400 ودبات أبزرعلو نودبات إرترا قوسيوو ሶማል ኣብ መንጎ ክልተ ቀቢላታት ብዝተኻየደ ግጭት ብውሕዱ 55 ሰባት ተቐቲሎም ዜና ብዝርዝር ሓሙስ 13 ሰነ ኣብ ጅምር ሻምፒዮን ቅድድም ብሽክለታ ኤርትራ ኣብ ወፃኢ ሃገራት ምስ ዝርከባ ክለባት ዝወዳደሩ ሓያሎ ኤርትራውያን ፕሮፌሽናል ተቐዳደምቲ ክሳተፉ እዮም እዚ ብተቐዳደምቲ ይኹን ኣፍቀርቲ ቅድድም ብሽክለታ ኤርትራ ብልዑል ህርፋን ዝበሃግ ኣብ ማእከል ከተማ ኣስመራ ዝቀናዕ ውድድር ብብሕቲ ዝካየድ ኮይኑ ደቂ ተባዕትዮን ደቂ ኣንስትዮን ብደረጃታት ክሊ ዕድመ ጁኒየር ትሕቲ 23 ዓመትን ሲኒየርን ዘወዳደሩ እዩ ሰነዳት ማሕበር ቅድድም ብሽክለታ ዓለም ወይ UCI ከም ዘረጋግጾ ኣብዚ ዓመት እዚ ኣብ ዝተፈላለየ ሃገራት ዓለም ምስ ዝርከባ ክለባት ዝተጸንበሩ 18 ፕሮፌሽናል ኤርትራውያን ተቐዳድምቲ ኣለዉ ዛጊት ክንደይ ካብዚኣቶም ናብቲ ኣብ ኣስመራ ዝካየድ ሻምፒዮን ቅድድም ብሽክለታ ኤርትራ ከም ዝወዳደሩ እኳ እንተዘይተነጸረ ቢንያም ግርማይ ዝርከቦም ሓያሎ ክሳተፉ ምዃኖም ይዝጥቀስ ዘውዲ ሻምፒዮን ኤርትራ ዝደፍአ ተቐዳዳማይ ብድሕሪ ዓወቱ ኣብ ዘሎ ሓደ ዓመት ብባንዴራ ኤርትራ ዝማዕረገ ማልያ ለቢሱ ንምስላፍ ዘኽእሎ ክብሪ ስለ ዝረክብ እዚ ውድድር ብተሳተፍቲ ብሓፈሻ ብፕሮፌሽናል ተቐዳደምቲ ድማ ብፍላይ ኣመና ተባሃጊ ክቱር ህልኽ ዘንጸባረቐሉን ሓያል ቅልስ ዝካየደሉን ቅድድም እዩ ኣብ ኤርትራ ብገመድ ኣብ ዝሰርሕ መስመር ቴሌፎን ወይ ADSL ለይታዊ ኣገልግሎት ኢንተርኔት ኣብ ዞባታት ክጅምር ምዃኑ ተሓቢሩ ብመሰረቲ ኣብ ማሕበራዊ ሚድያ ተዘርጊሑ ዘሎ ሓበሬታ ካብ ሰዓት 10 ናይ ምሽት ክሳብ ሰዓት 6 ወጋሕታ በዚ መስመር እዚ ናይ 512 ኪሎ ባይት ፐር ሰከንድ ኣገልግሎት ኢንተርኔት ንዝጥቀሙ ዜጋታት ልዕሊ 1500 ናቕፋ ወይ ልዕሊ $100 ክኸፍሉ እዮም ዝበዝሐ ህዝቢ ዓለም ብሞባይል ዳታ ፋይበርን ስታርሊንክን ብናይ ጊጋታት ዓቐን ብቕልጡፍ ዝውንጨፍ ኣገልግሎት ኢንተርኔት ኣብ ዝረኽበሉ ዘሎ እዋን ኣብ ኤርትራ ብገመድ ብዝሰርሓ ናይ ገዛ ቴሌፎናት ብኪሎ ባይት ዝዕቀን እሞ ድማ ለይቲ ጥራይ ዝፍቀድ ኣገልግሎት ክህብ ምጅማሩ መንግስቲ ኤርትራ ክምጎሰሉ ዘይኮነ ክንቀፈሉ ከም ዝግባዮም ዝተፈላለዩ ወገናት ኣብ ማሕበራዊ ሚድያ ርእቶታቶም ዝህቡ ዘለዉ ብመሰረት ጸብጻብ ኣህጉራዊ ማሕበር ቴሌኮሙኒኬሽን ኤርትራ ብኣገልግሎት ኢንተርኔት ካብተን ዝታሕተ ደረጃ ዝሓዛ 10 ሃገራት ዓለም እያ ኣብ ኤርትራ ብዝሒ ተጠቀምቲ ኢንተርኔት ትሕቲ 100 ምዃኑ እዩ ኣብቲ ጸብጻብ ሰፊሩ ዘሎ ባንክ ዓለም ኣብ መጽዓንን ምርጋፍን ኮንተይነር ዘገልግል ልዕሊ 400 ወደባት ዓለም ደረጃታት ኣብ ሰርዓሉ ንወደብ በርበራ ናይ ርእሰ ምሕዳር ሶማሊላንድ ኣብ ትሕቲ ሳህራ ካብ ዝርከባ ሃገራት ኣፍሪቃ ደረጅኡ ብምምሕያሽ ምስ ቀዳሞት ሰሪዕዎ እቲ ሃገራዊ ፊናንሳዊ ትካል ንናይ ዝሓለፈ ዓመተ 2023 ንጥፈታት ምርኩስ ብምግባር ኣብ ዘቕረቦ ጸብጻብ ንወደብ በርበራ ካብ 405 ወደባት ዓለም ኣብ መበል 106 ከስፍረን ከሎ ንወደብ ሞምባሳ ናይ ኬንያ ድማ 328 ደረጃ ሂቦ በንጻሩ ወደብ ጅቡቲ ኣብቲ ጸብጻብ መበል 379 ተርታ ክሕዝን ከሎ ፖርት ሱዳን ድማ ኣብ መበል 388 ይርከብ ጅቡቲ ነዚ ዝሓለፈ ሰሙን ብባንክ ዓለም ዝወፀ ጸብጻብ ነጺጋቶላ እቲ ትካል ንወደባት ዓለም ዝገምገመሉ ቀዳማይ መስፈሪ ናይ ካርጎ መራኽብ ናይ ኮንቴይነራት ጽዕነትን ንምርጋፍ ዝወስደለን ግዜ እዩ በዚ መምዘን እዚ ወደባት ቻይናን ካልኦት ሃገራት ኤስያን ቀዳማይ ቦታ ሒዘን ይርከባ ወደባት ኤርትራ ኣብዚ ብባንክ ዓለም ዝቐረበ ጸብጻብ ኣብ ገምጋም ኣይኣተወን ኣብ ሶማል ኣብ ቀዳመ ሰንበት ኣብ መንጎ ክልተ ቀቢላታት ኣብ ዝተኻየደ ግጭት ብውሕዱ 55 ሰባት ክቕተሉ እንከለዉ ልዕሊ 155 ድማ ከም ዝቆሰሉ ንሰበ ስልጣን ጥዕና ብምጥቃስ ሮይተርስ ሓቢሩ እቲ ኣብ መንጎ ቀቢላታት ዲርን ማሪሃን ዝተኻየደ ግጭት ብዋንነት መሬትን ማይን ዝተበገሰ ምስ ሰሓብ ከም ዝተጓሃረ ነበርቲ እቲ ግጭት ዝተወላዓለን ዓድታት ኣብ ድዋቕን ሒራልን ከም ዝሓበርዎ እዩ እቲ ኣገልግሎት ዜና ጠቒሱ ክልቲኦም ቀቢላታት ኣብ ጎኒ ሰራዊት መንግስቲ ምስ ተሰለፈ ሚሊሻ ብምዃን ኣልሸባብ ካብ ዞባ ጋልምዱግ ንምጽራግ ካብ ዝተኻየደ ወተሃደራዊ ወፍሪ ከም ዝተጸንበሩ እዩ ዝግለጽ ሰራዊት መንግስቲ ነቲ ናይ ክልተ መዓልታት ዝቐጸለ ግጭት ድሕሩ ክህድኦ እኳ እንተኻእለ ወጥርን ምትፍናንን ግና ዛጊት ኣይዝሓለን ኣብ ሶማል ብዘይካቲ ኣልሸባብ ፈጢርዎ ዘሎ ጸጥታዊ ስጋት ንዝሓለፈ ልዕሊ 33 ዓመታት ሙሉእ ብምሉእ ክዓረፍ ዘይከኣለ ቀቢላዊ ግጭታት እውን ካልእ ዘቤታዊ ብድሆ እዩ كبرى سمعتنا زينة تزازيم الله